መስቲያት ቤትና መስቲያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ፎቲ ልሳነይ መን ዝዓፅወኒ ኣይሰገድን ኣነ ኣብ ጣዖት ምላኺ ክጣወኺ ግና መሰለይ ፍትሒ ዕለተ ሓሙስ 18 ሚያዝያ 2019 ካብ ከተማ ኑርንበርግ ጀርመን ዝርከብ ስቱድዮ መስትያት ቤትና ዕዙዝ ሰላምተና ይብፃሕኩም ክቡራት ተኸታተልትና ከመይ ትውዕሉ። ንሎሚ ምድላው መስትያት ቤትና ንኩነታት ኤርትራውያን ስደተኛታት ኣብ ሊብያን ከምኡውን ነቲ ኣብ ዛዕባ ዞም ስደተኛታት ኣብ ብራስለስ ጀርመን ኣብ ፊት ቤት ፅሕፈት ኤሮፓዊ ሕብረት ክግበር ተወጢኑ ዘሎ ሰላማዊ ሰልፍን ከምኡውን ካብ ጀርመን ተበጊሶም ብብሽክለታ ናብ ብራስለስ ብዛዕባ ነቒሎም ዘለዉ ጉዱሳት ገለ ክንብል ኢና። ትሕዝቶ መስትያት ቤትና ድሕሪ ዝሓፃር መሰጋገሪት ሙዚቃ ተመሊሳ ን10 ደቓይቕ ዝኸውን ምሳኹም ክትፀኒሓ ምክትታልኩም ኣይፈለየና። ምሳና ፅንሑ። ንዓመታት ብተደጋጋሚ ክግለጽ ከም ጸንሐ ኩነታት ኤርትራውያን ስደተኛታት ኣብ ሊብያ ካብ ዝኸፍአ ናብ ዝገደደ እዩ ክኸይድ ጸኒሑን ዘሎን። ብፍላይ ድሕሪ ምውዳቕ ኮነሬል መዓመር ቃዛፊ እቲ ሃገር ስለ ዝወደቐት ውሕስነት ስደተኛታት ኣብ ሊብያ ኣብ ኣዝዩ ኣሰካፊ ኩነታት እዩ ጸኒሑን ዘሎን። ሎሚ ቕነ ብተወሳኺ ኣብ ሊብያ ብፍላይ ኣብ ከባቢ ከተማ ትርቡሊ ካብቲ ክኸይድ ዝጸንሐ ኣካይዳ ፍልይ ዝበለ ነገር ወጥርን ኩናትን ይካይድ ኣሎ። ኤርትራውያን ስደተኛታት ከዓ ብኸቢድ ሓደጋ ተዋሒጦም ብዝረኸብዎ ዕድል ሓግዙና እናበሉ ካብ ምእዋይ ዓዲ ይውዓሉን። ንድሕሪት ገጽካ ምምላስ ዘይከኣል ኮይኑዎም ንቕድሚት ገጾም ከይከዱ ኤረጳዊ ሕብረት ንማያዊ ዶባቱ ዓጺይዎ እዩ። ኣብ ሊብያ ከይነብሩ ድማ ኩናትን ማእሰርትን ኮይኑ ትርፉ። ዓቕሊ ጽበት ከቢድ እዩ። ንሳቶም የእውዩ፣ ንሕና ድማ በዚ ክንገብሮ እንኽእል ወይ ንፖሊስ ሕብረት ኣውሮጳ ክንቀይሮ ኣዝዩ ስለ ዝኸበደና ኣሕዋት እናተጨነቑን እናጠፍኡን ብሰንኪ ስእነት ዓቕሚ ትም ኢልና ንዕዘብ ኣለና። ሎሚ ብዘይካቶም ውሕዳት ብመንገዲ ላዕለዋይ ኮሚሽን ስደተኛታት ሕብራት ሃገራት ማለት ዩኤንኤችሲኣር ናብ ኒጀር ተወሲዶም ናብ ሳልሳይ ሃገር ዕቑባ ዝወሃቦም ዘሎ ገዲፍካ ካልኦት ኣሽሓት ኣብ ውሽጢ ሊብያ ኮይኖም ይሳቀዩ እዮም ዘለዉ። ኣብ ሊብያ ናይ ስደተኛታት ማዓስከራት ይኹን ናይ ስደተኛታት ቤት ማእሰርታት ግቡእ ናይ ጸረይት ክንክን ስለ ዘይግበረሎም ጽሩይ ዝስተማይን ዓይኒ ምድርን እውን ስለ ዘይረኽቡ ብዙሓት ኤርትራውያን ብናይ ቆርበት ዝሕክኽ ዓበቕ ዝሳቐዩ ጥራሕ ዘይኮኑ ብሕማማት ተምላስን ውፃኣትን እውን ህይወቶም ዝስእኑ ኣለዉ እዮም። እቶም ስደተኛታት ቆልዓ ሰበይቲ ነብሰ ጽራትን ከይተረፉ ዝርከብዎም ስለ ዝኾኑ ድማ እቲ ሰብኣዊ ቅልውላው ከቢድ ክኸውን ገይርዎ እዩ። ኡቡንቱ ዝተባህለ ኣብ ፍራንክፈርት ጀርመን ዝመደበሩ ኣብ ዛዕባ ስደትን ምውህሃድ ስደተኛታት ምስ ሕብረተሰብ ወይ ኢንቴግሬሽን ዝሰርሕ ዘይመንግስታዊ ትካል ነዚ ኣብ ሊብያ ዘሎ ፀገማት ድምፂ ንምዃን ሓደ ስራሕ ክሰርሕ ወሲኑስ ድሮውን ምንቅስቓሳት ጀማሚሩ ኣሎ። መስትያት ቤትና ከዓ ነዚ ቅዱስን እዋናውን ጉዳይ ናብ ህዝቢ ከተቕርቦ ብምውሳና ካብ ኣካየቲ ኡቡንቱ ብዛዕባ ተሓሲቦሞ ዘለዉ መብርሂ ሓቲታ ነይራ። ትካል ኡቡንቱ ክቃለሰሎም ዝደልዮም ፍትሓውያን ኣይኮኑን ዝብሎም ጉዳያት እዚኣቶም እዮም። ኣብ ልዕሊ ስደተኛታት ዝግበር ዘሎ ሕማቕ ኣተሓሕዛ፣ ጭውያ፣ ፀቕጢ፣ ምምንዛዕ ውልቃዊ ነፃነት፣ ባርነትን ቅትለትን ብፍላይ ከዓ ኣብ ሊብያ ደው ክብል። ኡቡንቱ እዞም ኣብ ሊብያ ዝርከቡ ስደተኛታት ካብቲ ሓደገኛ ገማግም ባሕሪ ሊብያ ናብ ውሕስ ቦታ ክእለዩ ይፅውዕ። ኣውሮጳዊ ሕብረት ንዝተፈላለዩ ኣብ ሊብያ ዝርከቡ ዕጡቓት ብረት ኣብ ምዕጣቕ ኢዱ ክስሕብ ምስ ውልቀ መልእኽቲ ምትሕብባር ደው ከብል፣ ነቶም ንስደተኛታት ንምሕጋዝ ዝንቀሳቐሱ ገበርቲ ሰናይ ከም ገበነኛታት ምርኣይ ከቋርፅን ኣብ መንጎ ስደተኛታት ሌላን ጉሌላን ማለት ብሕብሪ ቆርበት ዝግበር ኣድልዎ ክተርፍ ዝብል እዩ። ዕላማ ኡቡንቱ እቶም ኣብ ሕማቕ ኢሰብኣዊ ኩነታት ዝርከቡ ስደተኛታት ብቕፅበት ናብ ውሑስ ቦታ ክግዕዙ እዩ። ሕብረት ኣውሮጳ ንኩሎም ስደተኛታት ካብ ናይ ሃይማኖት ባህሊ ድሕረ ባይታ ዓሌትን ሕብሪ ቆርበትን ነፃ ዝኾነ ቁልጡፍ ሓገዛት ክገብረሎም ይፅውዕ።
ኡቡንቱ ነዘን ማዕዋት ካብ ፍራንክፈርት ጀርመን ንቂሉ ብራስለስ ቤልጅየም ዝበጽሕ ናይ ብሽክለታ ቱር ኣዳሊሎ እቲ ናይ ብሽክለታ መስመራት በቲ ፖለቲካዊ ውሳነታት ዝወሃበሉ ቦታታት ጀርመንን በቲ ኣፍሪቃውያን ስደተኛታት ንፈለማ እግሮም ዝረግፅሉ ከባቢታትን እዩ ክካየድ ተወጢኑ ዘሎ ኡቡንቱ ኣብዚ ናይ ብሽክለታ ቱር ቀንዲ ስርሑ ኣብ ምውህሃድን እቲ መደብ ኣቓልቦ ዜና ንኽስሕብ ምስራሕን እዩ እቲ ናይ ብሽክለታ ቱር ካብ ፍራንክፈርት ጀርመን ናብ ብራስለስ ጀርመን እዩ ክካየድ ኩሉ ምሳና ኣብቲ ቱር ክሳተፍ ዝደሊ መርሓባ ኢልና ንቕበሎ ድማ ይብሉ ተሳተፍቲ ግድን ኣይኮኑን ካብ ከተማ ፍራንክፈርት ክብገሱ ካብተን ካልኦት ንቑጣታት እውን ክብገሱ ይኽእሉ እዮም ኣብ ከተማ ብራስለስ ቤልጅየም ምስተበፅሐ ኣብ ፊት ኤሮጳዊ ሕብረት ዶብ ብምባል እቲ ዕላማና ንተወከልቲ ሰብኣዊ መሰላት ኤሮጳዊ ሕብረት ከነቐርብ ኢና ብዝረኸብናዮ ወርቃዊ ዕድል ተጠቒምና ኸዓ ኣብ ሊብያ ዘሎ ብሓለውቲ ዶብ ሊብያውያንን ኣሰጋገርቲ ደቂ ሰባት ወይ ነጋዶ ደቂ ሰባት ዝግበር ዘሎ ኢ ሰብኣዊ ኣተሓሕዛ ስደተኛታት ሓበሬታ ክነቕርብ ኢና እቲ ኢ ሰብኣዊ ዝተባህለ ክዝርዝርን ከሎ ካብ ኣሰቃቒ ማሕርምቲ ክሳብ መሸጣ ባርነትን ኣብ ልዕሊ ጸለምቲ ኣፍሪቃውያን ዝካየድ ስርቂ ውሽጣዊ ኣካላት ወዲ ሰብን ዘጠቓልል እዩ ስለዚ እቲ ናይ ብሽክለታ ቱር ዝጅመረሉ ዕለት ቦታን ሰዓትን ከም ዝስዕብ እዩ ዕለት 1 ግንቦት 2019 ሰዓት 10 ቅድሚ ቀትሪ ካብቲ ኣብ ከተማ ፍራንክፈርት ኣብ ሃብትቫኸ ዝርከብ ካተሪነን ኪርሸ እዩ ኣብቲ ቦታ እውን ብዛዕባ ዕላማ እቲ ናይ ብሽክለታ ቱርን ኩነታትናን መብርሂ ክንገብር ኢና ናይ እሂን ምሂን መድረኽ ምስ ናይ ቡን ቀረቡን ስለ ዘሎ ሓድሕድ ክንላለ ክሕግዘና እዩ ከምቲ ተመዲቡ ዘሎ መደብ ዕለት 1 ግንቦት ካብ ፍራንክፈርት ምስተበገስና 135 ኪሎ ሜትር ተጓዒዝና ኣብ ከተማ ኮብለንስ ክንኣቱ ኢና ብከተማ ከለን ኣኸን ማሽትሪስት ሆላንድ ኣቢልና ከዓ ዕለት 6 ግንቦት 2019 ናብ ከተማ ብራስለስ ቤልጅየም ክንኣቱ ኢና ድሕርቲ ዝካየድ መደባት ኣብ ዝተፈላለያ ቤተ ክርስትያናትን ማሕበራትን መደቀሲ ተዳልዩ ኣሎ ንኹሉ ዝኣክል እንተዘይኮይኑ ከዓ ህዝቢ ባዕሉ ኣብ ዝተፈላለያ ሆስቴላት ክሓደር ይኽእል እዩ ሊብያ ሎሚ ኣበርቲዓ ትፅዋዓና ኣላ ኣውያት ንጹሃት ዜጋታትና ድቃስ ይኸልኣና ኣሎ ላም ብሓደ ወገና ኣይትሰብሕን እያ ብውሽጢኻ ዘሳቀካ እናሃለዎ ከዓ ቁሱን ህይወት ክትመርሕ ኣፀጋሚ እዩ እቲ ክትገብሮ ዝግብኣካ እንተገበርካ ግን ዋላ እኳ ነቲ ሽግር ሙሉእ ብምሉእ ክትፈትሖ ኣይትኽኣል ግቡእካ ብምግባርካ ብሕልናኻ ቁሱን ኢኻ ኤርትራ ህዝባ ውሑድ እዩ መሬታ እውን ንእሽተ እዩ መከራኣ ግን ብዙሕ እዩ ሎሚ ህዝባ ኣብ ሊብያ ገሊኦም ኣብ ትሕቲ ዳዕሽ ገሊኦም ኣብ ትሕቲ ምልሻ ገሊኦም ኣብ ትሕቲ ማእከላይ መንግስቲ ዝቆፃፀሮ ቤት ማእሰርታት ብኢት ሰብኣዊ ኣገባብ ክሳቀዩ ከለዉ ዝሓተሎም ናይ ሃገሮም ወኪል የብሎምን ዜጋታተይ ኢሉ ንድሕነት ህወቶም ዝጓየ ህዝባዊ መንግስቲ እውን የለን ስለዚ ኣውያት ህዝብና ኮይኑ ተሪፉ ናብ ህዝቢ ኤርትራ እዩ ዝዓርግ ዘሎ እቲ ኣብ ኣውሮጳ ይኹን ኣብ ካልእ ዓለም ተሰዲዱ ዘሎ ህዝቢ ኤርትራ ከዓ ፖሊሲ መንግስታት ቀየር ዓቕሚ ዘይብሉ ኣብ ርእሲ ምዃኑ ኣሕዋቱ ከመይ ካብ መዋጥር ከም ዘተርፍ ሓርቢትዎ እዩ ዘሎ እቲ ክግበር ዝግብኦ ኩሉ ዓይነት ዕድላት ግን ክንጥቀመሉ ስለ ዘለና መስትያት ቤትና እውን ንኩሎም ኤርትራውያን መፀዋዕታ ተቕርበልኩም ካብዚ ፍልይ ብዝበለ ኣብ ናይ ዝሓለፈ 5 መያዝያ 2019 መደባትና ንማሕበር ረድኤትን ምዕባልን ኤርትራ ዝምልከት መደብ ኣቕሪብናልኩም ከም ዝነበርና ዝዝከር እዩ ድሕሪቲ መደብ ሓያለ ውልቀ ሰባት ክንሕግዝ ንደሊ ኢና ኣድራሻ ግን ኣይረኸብናን ዝብሉ ነይሮም እሞ ንማሕበር ረድኤትን ምዕባልን ኤርትራ ንምሕጋዝ በዚ ዝስዕብ መንገዲ ክትሕግዙ ትኽእሉ ኢኹም ማሕበር ረድኤትን ምዕባልን ኤርትራ ናይ ባንክ ሕሳብ ኢባን ዲኢ ባዶ 8666 ባዶ 5 ባዶ 1 ባዶ 1 ባዶ 1 ባዶ 81 ባዶ 3227 ባንክ ሽፓርካሰ ካርስሩወ ኤትሊንገን ቢክ KARSDE XXX እምበኣር ዝኸበርኩም ተኸታተልቲ መስትያት ቤትና ንሎሚ ዝበልናዮ መደብ እዚ እዩ ነይሩ ካልእ እዋን ብኻልእ መደብ ክሳብ ንራኸብ ሰሰናዮም